ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ፍቅሪ ናይ ክርስቶስ ምስ ኩልኹም እዩ ኣንዓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ሎም ድማ ከምቲ ኩሉ ግዜ ንመዓልቲ ዝኸውን ቃል ሒዝናልኩም መጺና ኣለና ሎም እንካፈሎ ቃል ናብ ቃሉ ጥራይ ነተኩር ዝብል እዩ ናብ ቃሉ ጥራይ ነተኩር ናትና ትኩረት ኣብ ቃሉ ጥራሕ ክኸውን እግዚአብሔር አምላኽ ዝደሊ ኢየሱስ ክርስቶስ ንዘለዓለም ጎይታ እዩ መጽሐፍ ቅዱስ ዕብራውያን ምዕራፍ 12 ከም ዝብል ጥቕስ 2 ናብቲ ሕፍረት ንዒቁ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን አምላኽ እተቐመጠ ጀማር እምነትናን ደምዳሚአን ኢየሱስ ንጠምት ፎክስ ኦን ክራይስት ንጠምት ምእንቲ ከይትደኹሙን ነፍሳትኩም ከይሕለላን ነቲ ካብ ሓጣን ኣብ ርእሱ ክንድዝ ዝኣክል ምጽራር እተዓገሰ ዘክርዎ ዘገርም ነገር እዩ ናብቲ ናይ እምነትና ጀማርን ደምዳምን ኢየሱስ ክርስቶስ ናብኡ ጥራሕ እንታይ ንግበር ኢሉ ንጠምት ኢሉ ኢየሱስ ማለት ድማ ናይ እግዚአብሔር ቃል እዩ መጽሐፍ ክዛረብ ከሎ ቃል በመጀመርታ ነበረ እቲ ቃል ኣብ አምላኽ ነበረ እቲ ቃል አምላኽ ነበረ ይዝብል ስለዚ በኻላ አዘራርባ ናብቲ ግሉጽ ዝኾነ ናይ እግዚአብሔር ቃል ናይ እግዚአብሔር ፍቃድ ናብኡ ጥራሕ ነተኩር ማለት እዩ ካብታ ሓደ እግዚአብሔር አምላኽ ኣብ ፍቃዱ ኣብ ሓሳቡ ኣብ ናቱ በረኸት ኣብ ናቱ ሰላም ኣብ ናቱ መንገዲ ክንመላለስ ዘኽእለና ኣብ ናቱ ቃል ዘለና ትኩረት ይድውስኖ ክሳዕ ክንደይ ናብ ቃሉ ነተኩር ክሳዕ ክንደይ ንቃሉ ጥራሕ ንጥምት ክሳዕ ክንደይ ናብ ቃሉ ጥራሕ ፎኩስ ንገብር እሱ ይዝውስኖ ክሳዕ ክንደይ ኣብ ናቱ ሓሳብ ጥራሕ ክንመላለስ ኢና ብዙሕ ግዜ እቲ ናብ ቃሉ ዘለና ምጥማት ክወስዱ ዝደልዩ ናትና ትኩረት ክወስዱ ዝደልዩ ብዙሕ ዓይነት ኩነታት ኣከባቢና ይፍጠሩ እዮም ነገር ግን ንሕና እንተደኣ እሶም ናትና ትኩረት ካብ ቃሉ ኣልዮሞ ከም ሓሳቦምን ከም ድሌቶምን ከም ዘንብሩና ስለንፈልጥ ከም ሓሳቦምን ከም ድሌቶምን ክንነብር ከዓ ስለዘይንደሊ ዝመፀ ይምፃእ ብዘይ ምቁራጽ ናብቲ ህያው ዝኾነ ግሉጽ ቃል አምላኽ ክርስቶስ ናብኡ ጥራሕ ከነተኩር ናብኡ ጥራሕ ክንጥምት እሱ እንታይ በለ እሱ እንታይ ብላሎ እሱ ኸመይ ጥራሕ ኢልና ክንሓስብ ናይ እግዚአብሔር ፈቃድ እዩ ብዙሕ ግዜ ኣብ ህይወት ንሽወድ ናትና ትኩረት ብኹነታትና ስለዝተሓዝዩ ናትና ጠመተ ናብ ካልእ ገጹ ስለዝኸይድ እዩ ምኽንያቱ ናበይ ገጽካ ኢኻ ብውሽጥኻ ኣተኪርካ ትጥምት ዘለኻ ንሱ እዩ ናበይ ገጽካ ከም ትጓዓዝ ዝውስኖ ምኽንያቱ ህይወትና ናብቲ ንጥምቶ እያ ትኸይድ ህይወትና በቲ ንጥምቶ እያ ትምራሕ ስለዚ ኣብ ህይወት ብዙሕ ነገር ዝስሕበና ብዙሕ ነገር ሰንከልከል ዘብለና ብዙሕ ነገር ዝውሕጠና ጠመተና ስለዝባላሾ እዩ ናይ ብሓቂ ጠመተና ናብ ቃሉ እንድሕር ኮይኑ ናይ ቃሉ ሓይሊ ከም ዘይንዋሓት ክገብረና ክእል እዩ ናይ ቃሉ ጉልበት ልዕሊ ኩነታት ከም ንኸይድ ክገብረና ይኽእል እዩ ናይ ቃሉ ህይወት ከም ፍቃድ ቃሉ ከም ንነብር ክገብረና ይኽእል እዩ ጥራሕሲ ክሳዕ ክንደይ ንቃሉ ኣተኪርና ንጥምት ክሳዕ ክንደይ ነቲ ግሉጽ ፍቃድ አምላኽ ኢየሱስ ክርስቶስ ከቋረጽና ብጊዜ ደሓንን ብጊዜ ዘይደሓንን ክሳዕ ክንደይ ንዕኡ ልብና ይሪኦ ክሳዕ ክንደይ ንዕኡ ውሽጥና ይሪኦ ኣብ ህይወት ንሱ ኣገዳሲ እዩ መጽሐፍ ቅዱስ ናብ ክርስቶስ ምጥማት ዘለዎ ጥቕሚ ብብዙሕ መንገዲ ይዝገልጸልና ሰንተር ናይ ክርስትናና እሱ ባዕሉ ስለ ዝኾነ ኣብ ማቴዎስ ምዕራፍ 14 ከም ዝብል ቃል ኣሎ ማቴዎስ ምዕራፍ 14 ካብ ጥቕሲ 25 ኢየሱስ ባሕሪ እናኸደ ንራብዓይ ምቃለይቲ መጾም እቶም ደቀ መዛሙርቲ ባሕሪ ክኸይድ ምስ ረኣይዎ ምትሃት ኢሎም ሰንበዱ ፈሪሆም ከዓ ጨርሑ ግናኸ ኢየሱስ ብኡ ኣጆኹም ኣነኤ ኣይትፍርሁ ኢሉ ተዛረቦም ጴጥሮስ መሊሱ ጎይታይ ንስኻ እንተኾንካ ብማይ ናባኻ ክመጽእ ኣዝዘኒ በሎ ንሱ ከዓ ነዓ በሎ ሽዑ ጴጥሮስ ካብ ጃልባ ወሪዱ ብማይ እናኸደ ናብ ኢየሱስ መጸ ብርቱዕ ንፋስ ምስ ረኣየ ግና ፈረኸ ብርቱዕ ንፋስ ምስ ረኣየ ግና ፈረኸ كتحل متجمرة دما قويتاي أدحنا نيلو أقويه شعو يسوس إيدو زرقيحو حزمو أتا قدول أمنت سلمنتاي كتولا والكا بلو
ስለምንታይ ከተወላወልካ በሎ ሪኹም ጴጥሮስ ካብ መጀመርታ እቲ ዝረገጾኮ በእምሮ ሰብ ክግበር ዘይክእል ነገር ይገሩ ነገር ግን ንጴጥሮስ ኣብ ልዕሊ እቲ ማይ ክተብዕ ዝገበሮ ንጴጥሮስ እቲ ማይ ከምዘ የጥሕሎ ዝገበሮ ናይ ጴጥሮስ ጠመተ እዩ ምኽንያቱ ጴጥሮስ ናቱ ትኩረት ነቲ ማይ ዘይኮነ ነይሩ ክርስቶስ እዩ ነይሩ ንክርስቶስ ክሳዕ ዝረአየ እቲ ማይ ከጥሕሎ ዓቕሚ ይብሉን ምኽንያቱ እቲ ዝጥምቶ ዘሎ ክርስቶስ ንሱ ኣብ ልዕሊ ማይ ክኸይድ ዘኽእል ስልጣንን ሓይልን ስለ ዘለዎ ብናቱ ምጥማ ድማ እሱ ከዓ ኣብ ልዕሊ ማይ ክኸይድ ጀሚሩ ሃንደበት ግን ናብቲ ኣከባቢኡን ኣብ ዙርዩን ዘሎ ንፋስ ማዕበል ምስ ጠመተ ጠመትኡ ምስ ተለወጠ ስምዒቱ ተለዊጡ ጠመትኡ ምስ ተለወጠ ትብዓቱ ጠፊኡ ጠመትኡ ምስ ተለወጠ ፍርሓት ክገዝኦ ጀሚሩ ሪኹም ንብዙሓት ሰባት ኣብ ህይወትኩም ይዘጋጥመና ጽቡቕ ንጸናሕ ሃንደበት ፍርሕ ክመልከና ጅምር ሃንደበት ውሽጥና ክረበሽ ይጅምር ዋይ ተተባሃለ ሃንደበት ጠመተና ስለ ዝተወሰደ እዩ ሃንደበት ናትና ትኩረት ናብ ኩነታትና ገጹ ስለ ዝኸደ እዩ እምበር ንጎይታ ክሳዕ ዝጠመትካ ካብ ትብዓት ናብ ትብዓት ካብ ሓይሊ ናብ ሓይሊ ካብ ክብሪ ናብ ክብሪ ካብ ዓወት ናብ ዓወት ክትሳገር ግዴታ እዩ እቲ ቃል ንዝብሎ ጥራሕ እንተደኣ ሓሲብካ እቲ ቃል ዝብሎ ጥራሕ እንተደኣ ሪእካ ማንም ዓይነት ኩነታት ከጥሕለካ ኣይፍቀዶን እዩ ልክዕ ከምቲ ጴጥሮስ ማይ ከጥሕሎ ዘይከኣለ ማንም ዓይነት ኩነታት ኣብ ህይወትና ኣብ ልዕሊኦም ከም ንኸይድ ዝገብረና ጠመተና ናብ ቃሉ እንተደኣ ኮይኑ እዩ ስለዚ ኢየሱስ ክርስቶስ ክትሕል ከሎ ጴጥሮስ እንደገና ጠመትኡ ናብ ጎይታ መሊስዎ እንደገና መሊስዎ ጠመትኡ ሎሚ መልእኽት ለኒ ጠመትኹም ኣባላሽኹም ኩነታት ዝውሕጠኩም ዘሎ ሰባት እንተደኣ ኣለኹም ልክዕ ከምቲ ጴጥሮስ ክትሕል ከሎ እንደገና ናብ ጎይታ ጠመትኡ መሊሱ ጎይታ ርድአኒ ዝበሎ ሕጂውን ጠመትኹም ናብ ጎይታ ምለሱ ንሱ ካብቲ ዘለኹምሞ ከልዕለኩም እዩ ንሱ ካብቲ ዘለኹምሞ ከውፀኩም እዩ ኣብ ህይወት ብዘይ ምቁራጽ ናብ ቃሉ ምትኳር ናብ ትሱ ዝብሎ ምትኳር ናይ ዓወት ናብራ የምብረካ እዩ ምኽንያቱ ንሱ ኩሉ ጊዜ ብዓወት ይመርሐና እዩ ስለዚ ከባቢኹም ኩነታትኩም ስምዒትኩም ሕለፍዎ ቃሉ እንታይ ይብል ግን ሕሰቡ ቃሉ እንታይ ይብል ግን ረአዩ ናብ ቃሉ ጥራሕ ግን ጠምቱ ብድሕሪኡ ዓወት ናትኩም ክኸውን እዩ ሻሎም ስለዚ ከምዚ ኢልና ኩልና ሓቢርና ከነመስኩን ኢና ሃሌሉያ ጎይታ ንበል ሃሌሉያ ብዘይ ምቁራጽ ናባኻ ይጥምት ኣለኹ ምኽንያቱ ንስኻ ጥራይ ኢኻ ሓቂ ንዓይ ዝሪኦ ኣይኣምኖን ዝኣምኖ ግና ክሪኦየ ጀማርን ደምዳምን እምነተይ ንስኻ ኢኻ ኣዒንተይ ካባኻ ኣይኣሌንን በኣኻ ኣብ ክብሪ ይመላለሰ አሜን ስለዚ ሎሚ ንጎይታ ክብሪ ኣብ ህይወትኩም ከተንግስዎ ክትቀበልዎ ትደልዩ ዳግም ክትውለዱ ሓድሽ ህይወት ክትቀበሉ ትደልዩ ከተምልጡ ትደልዩ ሰባት እዚ ጸሎት እዚ ምሳይ ጸልዩ ኣነ ወሲነ ንጎይታ ክቀበል ዝበልኩም ሰባት ወእግዚአብሔር አቦ በዚ ሰዓት እዚ የመስክነካ ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ ያአምን ኣለኹ ኃጢአተይ ኩሉ ኣብ መስቀል ከም ዝወሰዶ ያአምን ኣለኹ ስለይ ከም ዝሞተ ያአምን ኣለኹ ብሳልሰይቲ መዓልቲ አምላኽ ከም ዘተንስኦ ያአምን ኣለኹ ንጎይታ ብምእማነይ ካብዛ ሰዓት እዚኣ ሓዳሽ ህይወት ተቀቢለ ኣለኹ ካብዛ ሰዓት እዚኣ ኣነ ውሉድ አምላኸ አሜን እዛ ውሳነ እዚኣ ዝወሰንኩም እዛ ጸሎት እዚኣ ዝጸለኹም በዚ ታሕቲ ዘሎ ቴሌፎንን ናይ ፌስቡክ አድራሻን ስምኩም ንጎይታ ከም ዝተቀበልኩምን ኩሉ ጽሓፉልና ይኹም ኮንታክት ክንገብረኩም ኢና ዘድልየኩም ሓገዝ ከዓ ከነዳልወልኩም ኢና ሻሎም